ሰልፊ ዲሞክራሲ ዋዕላ ናይ ምግባር ዝሸባሸብ ዘሎ ወይ ከዓ ንሃገራዊ ዋዕላ ንለውጢ ምስ ኩሎም ኤርትራውያን ዘሳትፍ። ስለዚ ሕቶይ ብብርህቲ ንምንታይ ሰልፊ ዲሞክራሲ ህዝቢ ኤርትራ ዋዕላ ይገብር ኣሎ ተባሂሉ ወይ ከዓ ዋዕላ ክገብር ይደሊ ኣሎ ተባሂሉ ይሕተት? ነዚኣ ዶ መብራህካልና? የቐንየለይ። ሕራይ። ክፍለጥ ዘለዎ ሰልፊ ዲሞክራሲ ህዝቢ ኤርትራ ናተይ ዋዕላ ኣይፋል ናትካ ዋዕላ ዝበሃል ከምዚ ዝኣመሰለ ሓሳብ የብሉን። ወላ ድሕሪ ሕጂ እውን ናቱ ዋዕላ ማለት ናቱ ንዓኡ ዝምልከት ተኾይኑ ሲ ሎሚ ሎሚ ክንገብሮ ንኽእል ኢና ማለት እዩ። ብዛዕባ ናይቲ ዝሓለፈ ዋዕላ፣ ናይ ሓምለ ዋዕላ ማለት እዩ፣ ከምቲ ዝተባሃለ ኣዕጋቢ ኣይነበረን ጥራሕ ዘይኮነስ ብመሰረቱ ብዙሕ ጸገማትን ጌጋታትን ሒዙ ዝመጸ እዩ። ወላ ውጽኢቱ ተረኣና እውን ሕጂ ከምታ ኣንተ ዝበልክዋ ምናልባት ናይ መፍሻልን ፈሽሉ ድዩ ኣይፈሸለን ኣይኮነ ትሕቶ። ግን ከምቲ ዝበሃል፣ ሓደ ነገር ይግምገም ከሎሲ ብፍረ ውጽኢት እዩ ትመዝኖ። ውጽኢት ናይቲ ዝሓለፈ ዋዕላ ልክዕ ከምቲ ኣጀማምርኡ ብወገንና ዝረአ ዘሎ ኣዝዩ ሓደገኛ ዝኾነ ኣሰር ወይ ውጽኢት ይረአ ኣሎ። ካብቲ ቅድሚ ሕጂ ዝነበረ እዚ ኪዳን እዚ፣ ምክንያቱ ኪዳን ከም መራሒ ኣብቲ መእተዊ ዝበልኮ ከም መራሒ ኮይኑ ክቃለስ ኣለዎ እምበር ተጎቲቱ ካልኦት ማለት ኣብ ዓለም ናይ ፖለቲካ ዘለዉ ማለት እዩ ተጎቲቱ ክቕፅል ኣይኮነን ናትና ድሌት። ነቱስ መራሒ እዩ መራሒ። ስለዚ ነቲ ንኸዱ ዘለና መስርሕ ናይ ዲሞክራሲያዊ ለውጢ እሱ ክመርሖ ኣለዎ እምበር ናይ ካልኦት ሰባት ካልኦት ማሕበራት መፂኦም ክጎትዉ ኣይኮነን ብናትና እምነት ማለት እዩ። ስለዚ ውፅኢት ናይቲ ዝሓለፈ ዋዕላ ተረኣናዮ ይረጋገፅ ኣሎ። ግን ንሕና ማለት ከምዚ ስለዘለስ ተጋጊና ወይ ፅቡቅ ኣለና ማለት ኣይኮነን፣ ግን ብተግባር ይርአ ዘሎ ማለት እዩ። ናይ ኣሰታትፋ ምን ይሳተፍ እንታይ ማዕቀናት ኢልና ሓቲትና ማለት እዩ። ናይ እንታይ ሒዝካ ምእታው ኣብቲ ዋዕላ ኢልና ሓቲትና። ምክንያቱ ብወገንና ከምቲ ኣብ መእተዊ ዝበልኩ ማለት እዩ ሓደ ኣጀንዳ ሒዝካ ምእታው፣ ሓደ ኣጀንዳ ሒዝካ ተሰማሚዕኻ ክትዕወት ትኽእል ኢኻ ዝብል እምነት ነይሩና። ክሳብ ሕጂ እውን እሱ እዩ ዘለና ማለት እዩ። ኖ ኖ ኖ ከምኡ ኣይኮነን። ከምቲ ኣሕዋትና ኣብ መርሕነት ፈጻሚ ቤት ጽሕፈት ኪዳን ዝበልዎ ማለት እዩ። ተቐዳዲምካ ሲ እንተ ተሰማሚዕካ ሲ እንታይ ኣድላይነት ኣለዎ ዋዕላ ምግባር ዝብል መልሲ ኣይኸውንን እዩ። ከምዚ ስለዝኾነ ከዓ እቲ ውፅኢት ናይቲ ዋዕላ ዲሞክራሲያዊ ለውጢ ማለት እዩ፣ ኣካታዕን ኣባኣስን ናይ መባዓዓዲ ረቋሒ ኮይኑ ይርከብ ማለት እዩ። ወላ ኣብ ውሽጢ እቶም ተሳተፉ ማለት እዩ። እዚኣ ልክዕ ድያ ኣይኮነትን። ባዕሎም ሓንቲ ኣዳራሽ ሓንቲ ገዛ እናተሳተፉ ማለት እዩ። ስለዚ እቲ ዝሓለፈ ዋዕላ ብከምዚ ትሪኦ ከለኻ ሲ እምቧ ህድእ ኢልና ልቦና ጌርና ብዛዕባ ዘዐወተና ዋዕላ ንበሎ፣ እሂምሂ ንበሎ፣ ልዝብ ንበሎ፣ ዝርርብ ዝኾነ ሽም ብሎ ንሀቦ። ዘዐወተና ኣገባብ ናይ ኮፍ ኢልካ ህዲእኻ ኣብ ሓንቲ ጠረጴዛ ኮፍ ምባል ክንሓስብ ኣለና ዝብል እምነት ኣለዎ ሰልፊ እዚ ማለት እዩ። ስለ ገለሉ ማለት እዩ። ንሕና ንበይንና ኣይኮናን ከምዘይ ንሳተፍ ዝተገበረ ብዙሓት ኣለዉ ዘይተሳተፉ። ስለዚ ዝተሳተፉን ዘይተሳተፉን ዘለዎ ዋዕላ ብስምምዕ ናይ ኩለና ማለት እዩ። ብድሌትና ንረብሓና ማለት ናተይ ናትካ ኣይኮነትን። ኖ ኖ፣ ኣነሲ ኣብዚኣ ዕርዲ እዚ እዛ ኪዳን ዋዕላ ገይሩ ኣሎ፣ ስለዚ እዚኣ ኣይትንክፍን እያ፣ ተዓዊትና፣ ካሊእ ይትረፍ ይብል ተኾይኑ እቲ ንረብሓ ህዝቢ ኤርትራ ኣይኮነን፣ ረብሓና እዚኣ ኣይትንክፍን። ካብዚ ተበጊስና እወ ክንሓስብ፣ ሓሳብ ካብዚ ተበጊስና ኣብዚ ናይ መወዳእታ ቆራረፀካ ነይሩ። እስኪ ኣለኻ ዳ ስማዕ ኣለኹ ዶ ኣነ? እስማዕ ኣለኹ ዶ ኣሕዋት? ኦኬ፣ ሕራይ ሕራይ፣ ከነዕርዮ ኢና። እስኪ እንደገና ውሰዳ፣ እንደገና ማይክ ውሰዳ። ሓው ሓምድራር ነጢርዎ ስለ ዝኾንካ እዩ ሓደ ሰብ ጠጠው ኢሉ። ማይክ ንዓኻ። ሓምድራር ሰምዐኒ እንተለኻ ማይክ ንዓኻ። ሓው ሓምድራር ሰምዐኒ እንተለኻ ኮንካ ማይክ ንዓኻ። ውሰዳ በል ማይክ። ኦኬ፣ መርሓብ ሰላም ትሰምዐን፣ ድራር ሬድ የብልካን። እንድዒ ሬድ እንተለዎ ኣልግሱሉ ኢኹም። ኦኬ፣ ሕጂ ኣልግሱሉ እስኪ። ኦኬ፣ ይቕሬታ። እወ፣ እናተዛረብኩሲ ካልእ ድምፂ ወይ ካልእ ሰብ ኣትዩ እምበር፣ ሓምድራር ሕጂ እውን የለኻን። ሕማቕ ኣሎ ትፋል ይመስለኒ ሓንሳብ ኣሕዋት። ሓምድራር ትሰምዐኒ እንተለኻ ሕጂ እውን ሓደ ሓደ ጸሓፈለይ። ሓምድራር ትሰምዐኒ እንተለኻ ሓደ ሓደ ጸሓፈለይ። ሓምድራር ትሰምዐኒ እንተለኻ ሓደ ሓደ ጸሓፈለይ። Oh my God! No way! ሓው ሓምድራር ትሰምዐኒ እንተለኻ ሓደ ሓደ ጸሓፈለይ። እሞ ኣብ እስኪ XAPI ኣብ ፕሪቫት ፈትኖ በጃኻ። እወ፣ ይወድቕ ኣሎ፣ ሪኦ ኣለኹ እንዲ። ሓንሳብ ሓንሳብ ንጸመም። ሓው ሓምድራር ወይ ኣውፂኣቶ ኣላ ወይ ከዓ ፍሪዝ ገይራቶ ኣላ። ሓው ሓምድራር እንተለኻ እስኪ ሓንሳብ። ፌበን ኣለኹ ዶ? ከም ደለኹም ሞሪጋ በጃኹም ሓንሳብ ነታ ማይክ ዕሪናያ ክንምለስ፣ መልእኽቲ ምእንታን ክሓልፍ። ፌበን ኣለኹ ዶ? ሓንሳብ እስኪ ማይክ ውሰድያ፣ ኣብ ፕሪቫት ማይክ ክዕርያ ናይ ሓምድራር። ማይክ ንዓኺ ገለ በልና። ኦኬ፣ ትስማዕ ኣለኹ ድያ ኣነ? ሃሎ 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 ሃሎ። ኦኬ፣ የቐኒየለ። ኣነስ እንታይ ምበልኩ መሲልኩም? ነዚ ኣብ ዙሩም ዘሎ ሰብ ሬድ ሃብዎ፣ ብምሉእ ቀይሕ ሃብዎ፣ ከም ዝጽሕፍ ግደፍዎ። ምኽንያቱ ይዘልዎ ስለ ዘለዉ ጸገም ይመጽእ ኣሎ። ንብምሉኡ ኣብ ዙሩም ዘሎ ገዛ፣ ኣብ ዙሩም ዘሎ ሰብ ማለት እየ፣ ቀይሕ ይወሃብ፣ ግን ከም ዝጽሕፍ ትገድፎ። ኣየየየየየ፣ ደርፊ ከስምዓኩም በሉ። ኤሪቦይ ሽኮር፣ ሰላም ሰላም። ዋላ ጓይላ ክንገብረልኩም እምበር እንታይ ኢላ። ኦኬ፣ እሞ እስኪ ሓምድ ድራር ስምዐ እንተለኻ ሓደ ሓደ። የቐንየለይ ፌበና። ሓምድ ድራር ትሰምዐኒ እንተለኻ ሓደ ሓደ። ሓው ሓምድ ድራር ትሰምዐኒ እንተለኻ ሓደ ሓደ። ትሰምዐኒ እንተለኻ ሓደ ሓደ። ሓምድ ድራር ትሰምዐኒ እንተለኻ ሓደ ሓደ። ፌበን ውሰድያ፣ ኣብ ፕሪቫት ክንወስዶ ኣለና። ክትዕረይ ኣለዋ፣ ገለ ኮይና ኣላ። ወይ ፍሪዝ ገይሩ ኣሎ ኮምፒውተሩ። መርሓባ ሰላም፣ ድምፂ ድሒቱ ኣሎ፣ ምናልባት ዝስማዕ የለን። ሓምድ ድራር ሰምዓኒ እንተለኻ ሓደ ሓደ ግበር። ኣነ ፅቡቕ ሰማዕኪ ነበርኩን። ኦኬ፣ ኦኬ፣ ፅቡቕ። ሓምድ ድራር ትሰምዓኒ እንተለኻ ሓደ ሓደ። ያ፣ ይሰምዕ የለን ማለት እዩ። ኦራይት። ፌበና ማይክ ንዓኺ፣ ማይክ ንዓኺ። ሰኒ ኣብ ፕሪቫት ክወስዶ ጽውዖ ኣለኹ። ክትዕረይ ምእንታን ነታ ማይክ። ፌበና ሓንሳብ እስኪ ሒዝክያ ጽንሒ። መርሓባ ሎንግ ግዜ፣ ነዊሕ ግዜ ኮይኑ ክቡር ሓው ከይረኣኹኻ። ማይክ ንዓኺ ፌቦ። ኦኬ፣ ሓምድ ድራር ተመሊስካ ኣለኻ መስለኒ። ሓምድ ድራር እንድሕር ኣለኻ ሓደ ሓደ መጽሓፍ ድምፀይ ምናልባሽ ተሰማማዓካ። ደግለ ብድምፀይ ምናልባሽ ተተሰማምዑካ ዶ? ወይለከይ። ኦኬ፣ ርኢኻ? ሕጂ ንዓኻ። ሓምድ ድራር ትሰምዐኒ እንተለኻ ማይክ ንዓኻ። ማይክ ንዓኻ። ሓምድ ድራር ትሰምዐኒ እንተለኻ ማይክ ንዓኻ። ኦኬ፣ ውሰዳ። I have red. ዋ። እስኪ ከለ እንደገና ሬድ ገይረ ፈትሐካ እየ። ኦኬ፣ ከልግሰልካ እየ ሕጂ። ኦኬ፣ ሕጂ ንዓኻ፣ ንዓኻ ክቡር ሓው። ኖ፣ ከልግሰሉ ክእል ኣለኒ። ከምኡ ተኾይኑ ይዕረ እዩ። ኦኬ፣ ውሰዳ ማይክ ንዓኻ ሓው ሓምድ ድራር። ኣሎ፣ ይስማዕ እዩ ዘለኹ? ይስማዕ እዩ ዘለኹ? ሓደ ሓደ፣ ሓደ ሓደ። እሞ መርሓባ ሰላም፣ ኩሉ ሰምዓኪ ነይረ፣ ግን ጽሕፍ ሓደ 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 ዳርጋ 10 ገጽ ጽሒፈ፣ ግን እንታይ ኮነ ኣይበጽሓኪን ዘሎ ገሪሙና ኣነ። እምበር ኩሉ እጽሕፍ ነይረ ኣነ። እወ ኣለኹ፣ ኩሉ ዘረባ ይሰምዖ ጸኒሐ። ብዝኾነ ወዲኣ እንድየ ብዛዕባ እታ ናይ ኣገዳሲት ሕቶ ተደጋጊማ ትመጽእ ዘላ ብዛዕባ ናይ ዋዕላ፣ ከምታ ዝበልኮ ናይ ሰልፊ ዲሞክራሲ ዋዕላ ተባሂሉስ ምናልባት ይውረ ዘሎ ናይ ሰልፊ ዲሞክራሲ ዋዕላ ዝበሃል የለን። ዋዕላ ንኹለና፣ ንረብሓና፣ ንረብሓ ህዝብና ዋዕላ ኣድላይ እዩ። ዝንጸግ ሓሳብ ኣይኮነን። ብሕጂ እውን